ሰላም፣ ከመይ ትቕንዩ ዝኸበርኩምን ዝኸበርክንን ተኸታተልቲ መደብና? እንግሊዛዊት ክለብ ኣርሰናል ቅድሚ ሓደ ሰሙን ኣብ ዝተዛዘመ ናይዚ ዓመተ ስፖርት ውድድር ኩዕሶ እግሪ ፕሪምየር ሊግ ኣብ ዝሓለፈ 20 ዓመታት ዘርኣያቶ ብቕዓት ከም ዘንጸባረቐትን ክሳብ ኣብ ኣጋ መወዳእታ ምርሻኣ ዝዝሕትል ዳርጋ ሙሉእ ወቕቲ ውድድር ኣብ ቅድሚት ኮይና ንሰሌዳ ደረጃ ጋንታታት ከም ዝቐለሰቶን ዋንጫ ፕሪምየር ሊግ ካብ ምስዓም ድማ ሰኣን ቅሩብ ከም ዝተነፍገትን ዝፍለጥ እዩ። እዛ ክለብ ከምዚ ዝኣመሰለ ንኡድ ጉዕዞ ከተካይድ እንከላ፣ ሓለቓ ጋንታ ኮይኑ ዝመርሓን ከም ሞተር ማእከል ሜዳ ኮይኑ ዘንቀሳቕሳን ዝነበረ ኖርወዣዊ ማርቲን ኦዴርጋርድ እዩ። ብ17 ታሕሳስ 1998 ዝተወልደን ኣብዚ ሕጂ እዋን ድማ ዕድሚኡ 24 ዓመት ረጊጹ ዘሎን ኦዴጋርድ እንተላይ ሓለቓ ጋንታ ሃገራዊት ጋንታ ኖርወይ እዩ። ንሎሚ ሰሉስ 6 ሰነ እምበኣር፣ እዚ ምስ ኖርወዣዊት ክለብ ስትሮምስ ጎድሴት፣ ስፓኛውያን ክለባት ሪያል ማድሪድን ሪያል ሶሲዳድን ኔዘርላንዳውያን ክለባት ሄረንፊንን ቪተንሰን እውን ተሰሊፉ ዝተጻወተ ኣካፋሊ፣ ብ9 ለካቲት 2023 ንገለ ክፋል ናይ ኩዕሶ እግሪ ዘመኑ ኣመልኪቱ ዘካየዶ ዕላል ቀዳማይ ክፋሉ ኣብ ሰሙናዊ መደብ ስፖርት ተርጒምና ከነካፍለኩም ተዳሊና ኣለና። ክሳብ መዛዘሚ ክትከታተሉና ብኣኽብሮት ንዕድም። ምስ ኣርሰናል ዘይልሙድ ምትእስሳር ነይሩኒ እዩ። እቲ ምትእስሳር ኣነ ምስታ ጋንታ ቅድሚ ምጽንባረይ ቀደም ዝጀመረ ኮይኑ፣ ብሓንቲ ንእሽቶ ዛንታ እንተዘይኮይኑ ከመይ ገይረ ክገልጾ ከም ዝኽእል እውን ብሓቂ ኣይፈልጥን እየ። ብዝተጋነነ መልክዕ ኣብ ጸወታታት ቪድዮ ወይ ከኣ ቪድዮ ጌም ይጽመድ ኣይነበርኩን። ኣነ ካብቶም ወትሩ ኣብ ግዳም እናተጻወቱ ዝዓበዩ ወለዶ እየ። እቲ እንኮ ካብዚ ዝተፈልየን ሳሕቲ ዝዘናግዓሉን ብፊፋ ዝብል ስም ዝፍለጥ ጸወታ ቪድዮ ጥራይ እዩ ዝነበረ። ኣብዚ ጸወታ ብዝያዳ ዘዘውትሮ ዝነበርኩ ኣገባብ ከኣ እቲ ንተጻወትትኻ ይኹን ጋንታኻ ባዕልኻ ክትፈጥረሉ፣ ከተማዕብለሉን ክትቆጻጸረሉን እትኽእል ኬሪየር ሞድ ዝተባህለ ኣገባብ ኮይኑ፣ እታ ንኸመሓድራ ወይ ድማ ክዕልማ ከም ጋንታይ ዝመርጻ ዝነበርኩ ክለብ ከኣ ኣርሰናል ነበረት። ኣብ ኖርወይ ብርክት ዝበለ ጸወታታት ፕሪምየር ሊግ እንግሊዝ እናተዓዘብኩ እየ ዝዓበኹ። ኣብ ልዕሊ ኣርሰናል ድማ ጽቡቕ ስምዒት ነበረኒ። ብዙሕ ቪድዮ ክሊፓት ቴሪ ኦንርን ናይቶም ዘይጸዓዱ ወይ ኢንቪንሲብልስ ዝብል ቅጽል ስም ዝተዋህቦም ኣብ ዓመተ ስፖርት 2003 2004 ሻምፒዮን ፕሪምየር ሊግ እንግሊዝ ዝኾኑ ኣባላት ክለብ ኣርሰናል ተዓዚበ። እታ ክለብ ከም በዓል ፋብሪጋስ፣ ናስሪ፣ ኦዚል ዝኣመሰሉ ኣዝዮም በላሕቲ፣ ምልከት ኩዕሶ ዘለዎም፣ ቴክኒካዊ ክእለት ዝውንኑን ውሕሉላት ኳዕሳሱ ዘቐብሉን ኣከፋፈልቲ፣ ብሓፈሻ ከምዚ ናተይ ቅዲ ዘለዎም ተጻወቲ ናይ ምምዕባል ታሪኽ ከም ዘለዋ እፈልጥ ነበርኩ። እናዓበኹ ምስ ከድኩ፣ ኣብ ከባቢ ፍርያት ወይ ከኣ ሕታም 2015 ኣብ ጸወታ ቪድዮ ፊፋ ክቐርብ ጀመርኩ። እቲ ብትውክልተይ ዝተሰርሐ ኣብ ፈለማ ብዙሕ ንዓይ ዝመስል ኣይነበረን። ብሓፈሻ ግን 67 ደረጃ ብቕዓት ዝነበሮ መስለኒ። እዚ ይኹን እምበር፣ ኣብቲ ቪድዮ ስለ ዝኣተኹ ጥራይ ንዓይ ዓቢ ነገር እዩ ዝነበረ። ስለዚ ኣብቲ ኣገባብ ጸወታ ኣርሰን ቨንገር ኮይነ ክዋሳእ እንከለኹ፣ ተቐዳዲመ ዝገብሮ ርዱእ ነገር እንተ ደኣ ነይሩ፣ ንገዛእ ርእሰይ ምዕዳግ ወይ ከኣ ናብታ ዝዕልማ ጋንታ ምጽንባር እዩ። ኣነን ኣርሰናልን በቃ ኣብ ርእሰይ ጽቡቕ ዝተዋሰብና ኮይኑ ይስምዓኒ ነበረ። ቅድሚ 2 ዓመታት ምስ ኣርሰናል ንኽጻወት ክታመይ ምስ ኣንበርኩ፣ እቲ ኣቐዲሙ ተፈጢሩ ዝነበረ ፍሉይ ምትእስሳር ናብ ክውንነት ተቐይሩ። ንህይወተይ ብእወታዊ መንገዲ ዝለወጠ ውሳኔ ድማ እዩ ዝነበረ። ናብ ልምምድ መዓልታዊ ፍሽኽ እናበልኩ እየ ዝመጽእ። ታሪኸይ ግን ብርግጽ ጸወታ ቪድዮ ፊፋ ኣይኮነን። እዚ ናይ ሕጂ ጉዕዞይ ካብቲ ኣብ ጸወታ ፊፋ ዝሰኣልክዎ መንገዲ ኣመና ዝተፈልየ ጉዕዞ ኮይኑ ኣሎ። ኣብ ጋህዲ ወይ ሓቀኛ ህይወት ናበይ ክትከይድ ከም እትደሊ ጥራይ ክትሓርን ኩሉ ውጹእ ፍጹም ክኸውንን ኣይክእልን። ሰባት ኣብ ኖርወይ ኮተቴ ኮይነ ምስዚ ኩሉ ውዕዉዕ ስምዒት ብኸመይ ከም ዝዓበኹ ንኽፈልጡ ወትሩ ይደልዮም። ግደ ሓቂ ነዚ እንታይ መልሲ ኣለኒ እውን ኣይፈልጥን እየ። ነዚ ክትብሎ ዘደንጹ እዩ። እንተኾነ ግን ንቡር ኮይኑ ይስምዓካ። ንኹሉ ሙሉእ ብሙሉእ ንምርዳእ ኣዝየ ንእሽተይ እየ ዝነበርኩ። ምናልባት ድማ ኣመና ገርሂ። ሰባት ማዕከናት ፕረስ ብዛዕባይ ንዝብልኦ ወይ ንዝጽሕፍኦ ነገራት ከም ዘይናተይ ጸማም እዝኒ ይህቦ ከም ዝነበርኩን ካብ ውሽጠይ ወጻኢ ብዛዕባ ደጋዊ ዓለም ድሩት ርድኢት ከም ዝነበረኒ ገይሮም ዝሓስቡ መስለኒ። እቲ ሓቂ ግን ንሱ ኣይነበረን። ኩሉ እቲ ብዛዕባይ ዝጸሓፍ ዝነበረ የንብቦ ነይረ። ከምዚ ዋው፣ ማሕረ፣ ጽቡቕ እናበልኩ እየ ዘንብቦ ዝነበርኩ። ህይወት ድማ ቀጺሉ። ኣብ ዙርያይ ብሉጻት ስድራ ቤትን ብሉጻት ኣዕሩኽን ከምኡውን ጥዑም ህይወትን ነይሩኒ። ኣነ ድማ ኩዕሶ እግሪ ዘፍቅርን ኣብቲ ፍቕሪ ዝጠሓልኩን ቆልዓ ነበርኩ። በቃ ምሒር ፍቕሪ። ኣብ ከተማ ድራመን ካብ ቤትና 100 ሜትሮ ርሒቕካ ሙሉእ ናይ ቆልዕነት ግዜይ ዘሕለፍኩላ ሜዳ ኩዕሶ እግሪ ኣላ። ሓደ ሓደ ግዜ ሕጂ ናብ ገዛይ ክምለስ እንከለኹ ኣብታ ሜዳ ቆልዑ ከዕልሉ ትም ኢሎም ንቕድሚኦም ኩዕሶ ክቃልዑን እዕዘቦም እየ። ብውሽጠይ እንታይ ትገብሩ ኣለኹም? ኣነን መተዓቢተይን ብኸምዚ ኣገባብ ኣይኮናን ንጻወት ኔርና። ውድድራት እናሰራዕናን መሬት ክሳብ ዝጽልምት ሓድሕድና ብኩዕሶ እናተሻኻዕናን ኢና ዓቢና እብሎም። ኣብ ህይወተይ ወላድየይ ሃንስ ኤሪክ ኣብ ጎነይ ስለ ዝነበረ ዕድለኛ እየ። ኣብ ናይ ቁልዕነት ክለበይ ድራመን ስትሮንግ፣ ደሓር ከኣ ኣብ ክለብ ስትራሞድጎስት ክሳብ ወዲ 13 ዓመት ዝኸውን ኣሰልጣንየይ እዩ ዝነበረ። ካብ ግዜ ህጻንነተይ ጀሚሩ ከኣ ውልቃዊ ኣሰልጣንየይ። ምስ ክለባት ቀዳማይ ዲቪዥን ኖርወይ ኣካፋሊ ኮይኑ ተጻዊቱ እዩ። ስለዚ ኣዕሩኽተይ እንተ ደኣ ዘይሃልዮም ምስ ኩዕሶ እናተለማመድኩ ኣሕልፎ ነበርኩ። ዕቱብ ስልጠና እዩ። ምናልባት ውሉዶም ንኽዕወቱ ኣብ ንጥፈታቱ ልዑል ምቁጽጻርን ድፍኢትን ብዛዕባ ዘካይዱ ወለዲ ሰሚዕኩም ትኾኑ ኢኹም። ከምዚ ዝኣመሰለ ኣቦ ውላዱ መዓልታዊ ንኽለማመድ እዩ ጸቕጢ ዝገብር። ኣባይ ግን በንጻር እዩ ዝነበረ። ኣነ እየ ደፋእ ዝነበርኩ። ንሱ ካልኦት ወለዲ ዘይፈልጥዎ ነገራት ብዙሕ ስለ ዝፈልጥን ልዕሊ ሰበይ ምእንታን ክኸውንን ንክምህረኒ እውትውቶ ነበርኩ። ብፍሉይ ንቕሓተይ ክብርኽን ንጥፈት ቅልጣፈ የእጋረይ ንኸማዕብልን እጽዕት። ከምኡውን ኩዕሶ ቅድሚ ምቕባለይ ወትሩ ብቕጽበት ቁሊሕ ኢለ ንድሕሪተይ ክዕዘብን ከባቢየይ ክቆጻጸርን እመኽረኒ ነበረ። ኩዕሶ ኣብ ደገ ንምጽዋት ኣብ ዘይክእለሉ እዋን ክረምቲ ኣብ ውሽጣዊ ሜዳ ንኽጻወት ኣብ ኣዳራሽ ስፖርት ይወስደኒ እሞ ንሱ ኣብ መንበር ኮፍ ኢሉ ነታ ኩዕሶ ብተደጋጋሚ ተተቐቢሉ ናባይ እናለኣኸ ከም ዝቐልዓ እገብር ነበረ። ብተወሳኺ እውን ንድሕሪት መጺኡ ብሓደ ወገነይ ድፍእ የብለኒ። ኣነ ኸኣ ኩዕሶ ቅድሚ ምቁጽጻረይን ምቕባለይን ክጥምትን ሚዛነይ ከመዓራርን እግደድ። ኣብዚ ግዜ እዚ ብኸምዚ ዝኣመሰለ ኣገባብ ነታ ኩዕሶ ተንኪፈን ነቲ ጸወታ ብቕልጡፍ ኣንቢበ ኣንፈተይ ለዊጠ ንተኸላኻላይ ዓንዲ ቀይረዮ ክኸይድ እንተ ደኣ ርኢኻኒ ኣብዚ ኣዳራሽ ስፖርት ዝቐሰምክዎን ውጽኢት ትምህርቲ ኣቦይን እዩ። ኣብቲ እዋን ብሉጽ ተጻዋታይ ንምዃን እየ ኣመና ኣተኲረ ዝነበርኩ። ተውህቦ ከም ዘለኒ እፈልጥ እየ፣ ግን ብዛዕባ መጻኢየይ ንነዊሕ ኣቋሚተ ብዙሕ ኣይሓሰብኩን። በቃ ምስ ኣዕሩኽተይን ምስታ ናይ ዓድና ክለብን ምጽዋት ይብርሃኒ ነበረ። ደሓር ግን ነገራት ብቕልጡፍ ክምዕብሉን ክውንጨፉን ጀመሩ። ወዲ 13 ዓመት እንከለኹ ንፈለማ እዋን ምስ ክለብ ስትሮምስ ጎደስት ተሰሊፈ ተጻወትኩ። ገና ወዲ 15 ዓመት እንከለኹ ድማ እቲ ብዕድመ ዝነኣሰ ንሃገራዊት ጋንታ ኖርወይ ዝወከለ ተጻዋታይ ክኸውን በቓዕኩ። ኣብዚ ግዜ እዚኦም ጉዳያት ፋሉል ክኸዱ ጀመሩ። ኣብ መጻረዪ ውድድር ዩሮ 2016 ኣብ ስታድየም ኦልቫል ኦስሎ ኣንጻር ቡልጋርያ ኣብ ዝተኻየደ ግጥም ኣብ መወዳእታ 20 ደቓይቕ ተቐይረ ናብ ሜዳ ኣብ ዝኣተኹሉ 20,000 ተዓዘብቲ ዝሓቖፈ ሙሉእ ስታድየም ክዓብድ ይዝከረኒ። ኣብ ነፍሲ ወከፍ ኩዕሶ ዝሓዝኩሉ ኣጋጣሚ ብፍስሃ ይጭድሩ ነበሩ። ክሳብ ሕጂ ነቲ ድምጺ እቲ ይሰምዖ ኣለኹ። እቲ ጉዳይ ኣብ ኖርወይ ንንውሕ ዝበለ እዋን ልዕለ ኮኾባት ዝኾነ ጎብለል ስለ ዘይነበረና፣ እቶም ደገፍቲ ቁሩብ ተስፋ ቆሪጾም ነበሩ እሞ፣ ብዛዕባ ካብ ድረመን ዝተረኽበ ንኡስ ተጻዋታይ ክሰምዑ ምስ ጀመሩ፣ ዋላ እኳ ብሓቂ ንፉዕ ተጻዋታይ ድዩ ዋላ ኣይፋል ኣይፍለጡ፣ ነቲ ዝሰምዕዎ ክኣምንዎ ጥራይ እዮም ደልዮም። እዚ ድማ ነቲ ዝጸንሐ ኣጋንኖ ወሲኹሉ። እቲ ኣጋንኖ ካልእ ተወሳኺ ምውዕዋዕ ስለ ዝፈጥር፣ ስመይ ሃንደበት ምስ ክለብ ሪያል ማድሪድ ተኣሳሰረ። ካብ ካልኦት ክለባት እውን ተገዳስነት ስዒቡ። ኣቦይ ነዚ ጉዳይ ናይዘን ክለባትን ካልእ ጉዳያትን የመሓድር ነበረ። ናብ ባየር ሙኒክ፣ ዶርትሙንድ፣ ማንቸስተር ዩናይትድ፣ ሊቨርፑል፣ ሪያል ማድሪድ ከምኡውን ኣርሰናል ከድና። ብናይ ብሕቲ ነፈርቲ ካብን ናብን ንበርር ስለ ዝነበርና፣ ፍሉያት ኮይኑ ንኽስምዓና ደረኸና። ሽዑ ብሓቂ ንኣርሰናል ንምምራጽ ተቓሪበ ነበርኩ። ናብኡ ምስ ከድና፣ ኣብ ለንደን ኮልኒ ልምምድ ንምክያድን ንኣርሰን ቨንገር ንኽረኽቦን ዕድል ረኸብኩ። ንዓይን ነቦይን ድራር ዓደመና። እዚ ንዓይ ዘሐጉስ ግን ድማ ዘይተለምደ ነገር ነበረ። ምኽንያቱ ኣርሰን ቨንገር ዝኣክል ኣሰልጣኒ እዩ። ከምኡውን ምስቲ ኣብ ቴሌቪዥን እናረኣኽዎ ዝዓበኹ ቅርሲ ኩዕሶ እግሪ ዝኾነ ኣሰልጣኒ እየ ኣብ ሓደ መኣዲ ሓቢረ ዝድረር ዝነበርኩ። ሕጂ ዶ ይግምግመኒ ይህሉ? ዝተቐልወ ድንሽ እንተበላዕኩስ ብሕማቕ ዶ ይመዝነኒ ይኸውን? እዋእ፣ እንተተረፈኒ ዶ ይሓይሽ ይኸውን? እናበልኩ ምስ ገዛእ ርእሰይ እናዕለልኩ ኣብ ሓሳብ ኣትየ ተረበሽኩ። ድሕሪ እዚ ኹሉ ንምንታይ ደኣ ናብ ሪያል ማድሪድ ከይደ? ብዛዕባ እዚ ምስ ኣቦይን ምስ ዝተረፉ ኣባላት ስድራይን ብዙሕ ዘትየ ነበርኩ። ኣብ መወዳእታ ማድሪድ ማድሪድ እያ። ኣብቲ ግዜ እቲ ብሉጻት ተጻወትቲ ዓለም ሓቒፋ ተዓዋቲት ሻምፒዮንስ ሊግ ኤውሮጳ ኮይና ነበረት። ሽዑ እዋን ንኤስኮ ኣዝየ የፍቅሮ ነበርኩ። ኣብ ኩዕሶ ኣመና ውሕሉል እዩ። ካልእ ምስ ቅዲ ናተይ ዝመሳሰል ኣገባብ ኣጸዋውታ ዘለዎ ተጻዋታይ እዩ። እቲ ቀንዲ ኣገዳሲ ማድሪድ ዘቕረበቶ ዕድል ግን ብኡ ንብኡ ክጻወተላ ዝኽእል ካልእ ተቐያሪት ናይ ለጋንታ ነይራታ። ብተወሳኺ ዓላሚኣ እውን ዚነዲን ዚዳን እዩ ዝነበረ። በዚ ምኽንያት ኩሉ ሙሉ ዝተማልአ ኮይኑ ተሰማዓኒ። ድሌትና እንታይ ምዃኑ ንዕኦም ብወግዒ ቅድሚ ምሕባርና፣ ይዝከረኒ ሓደ መዓልቲ ኣቦይ ኣብ ሶፋ ኮፍ ኢልና ሪያል ማድሪድ እናተጻወተት እንከላ ኣብ ቴሌቪዥን ንዕዘብ ነበርና። ቴሌፎን ኣብ ኢዱ ሒዙ ሃንደበት ናባይ ገጹ ብምግባር፣ እቲ ግዜ ዝኣኸለ ዶ ይመስል? ክነግሮም ዶ በለኒ። ነዘን ኩለን ካልኦት ብሉጻት ክለባት ክትነጽግ ኣዝዩ ከቢድ ስለ ዝነበረ፣ ብዛዕባ እቲ ውሳኔ ካብ ንዘራረብ ነዊሕ እዋን ኣቑጺርና ነበርና። ብድሕሪኡ ግን መኸተምታ ጌርናሉ ኢና። ድሮ እውን ኣቦይ እቲ ሓርፋፍ መልእኽቲ ኣብ ተንቀሳቓሲት ቴሌፎኑ ካብ ዘስፍሮ ዳርጋ ሓደ ክልተ ሰሙን መሊኡ ነበረ። ኣብ ልዕሊ ማርቲን ዘለኩም ተገዳስነት ኣብ ቦትኡ እንተ ደኣ ኣሎን ትደልይዎ እንተ ደኣ ኮንኩምን ንኽመጽእ ወሲኑ ኣሎ ዝብል ቅልል ዝበለ መልእኽቲ እዩ ዝነበረ። በቃ ስደዶ በልክዎ። ንሱ ድማ ነቲ መልእኽቲ ለኣኾ። ብዛዕባ ዕለተ ሌላይ ምስ ደገፍትን ማዕከናት ዜናን ሕጂ ክሓስቦ እንከለኹ የሕፍረኒ እዩ። ኣብቲ እዋን ብርክት ዝበለ ሰብ መዛረቢ ገይርዎ ከም ዝነበረ እፈልጥ እየ። ብመሰረቱ መድኣሊ ኮይነ ነበርኩ። ኣብቲ እዋን እንታይ ከም ዘጋጠመ ከዕልለኩም። ነግሆ ካብ ኖርወይ እትወስድ ነፋሪት ለኣኹልና። ብሓቂ ጋሕጋሕ ንግሆ እዩ ዝነበረ። ስለዚ ካብ ድቃሰይ እኳ እንተተበራበርኩ ዳርጋ ፍርቂ ፍርቂ ድቁስ እየ ነይረ። ገና ኣይነቕሓኩን። ጸጉሪ ርእሰይ ብወንጫሩ ፋሕፋሕ ምስ በለ እዩ። ሰብነተይ ክሕጸብ እውን ግዜ ኣይነበረንን። ኣብ ቀረባ ዝረኸብክዎ ክዳን ለቢሰ፣ ገለ ገለ ድማ ኣብ ቦርሳይ የእትየ ተበገስኩ። ኣብ ማድሪድ ኣብ ሆቴል ምስ ኣተና ክዳውንተይ ክቕይር፣ ሰብነተይ ክሕጸብን ነብሰይ ከዳሉን እዩ እቲ ሓሳብ። ድሓር ግን ብሰላም ዓሊብና ካብ ነፋሪት ምስ ወረድና ናብ መዕረፊ ሆቴል ዘይኮነስ ሕክምናዊ መርመራ ንምክያድ ናብ ማእከል መለማመዲ እታ ጋንታ ይወስዱና ከም ዘለዉ ተረድኣኒ። ብድሕሪኡ ኸኣ ጋዜጣዊ ዋዕላ እዩ ክስዕብ። ሃንደበት ንነብሰይ ኣብ ጎኒ ከመይ ዝበለ ባድላ ዝለበሰ ታሪኻዊ ተጻዋታይ ማድሪድ ኤሚልዮ ቡትራጌኖ ኮፍ ኢላ ረኸብክዋ። ምስ ዓለም ከላልዩኒ እዮም ተዳልዮም ዝነበሩ። እቲ ናይ ሽዑ ስእልታት ከም ዝረኣኹሞ ርግጸኛ እየ። እቲ ስእሊ ኣነ ሽራጥ ሽራጥ ትርኢት ዘለዎ ጎልፎ ለቢሰ፣ ሰብነተይ እኳ ከይተሓጸብኩ፣ ጸጉሪ ርእሰይ ብኢደይ ከተዓራሪ እናፈተንኩ እዩ ዘርኢ። እታ መዓልቲ ኣብ ህይወተይ እታ ዝዓበየት ዕለት እያ ዝነበረት። ሽዑ ዝተላዕለ ምስልታት ኣብ ዓለም ተዘርግሐ። ኣነ እቲ ሪያል ማድሪድ ንኹለን ጋንታታት በሊጻ ውዕል እተእትወኒ ተጻዋታይ ክመስል ይግብኣኒ እኳ እንተነበረ፣ ትርኢተይ ግን ካብ ዑደት ስታድየም ብሃውሪ ጎቲቶም ዘውጽእዎ ተራ ተማሃራይ ቆልዓየ መሲለ ዝነበርኩ። ቡትራጌኖ ከላልየኒ እንከሎ ኣብ ርእሰይ፣ ኣምላኸይ፣ እዛ ጎልፎይ ቀይረያ እንተዝነብር ባህ ምበለኒ ነይሩ እናበልኩ የስተንትን ነበርኩ። ዝኾነ ሰብ ብዛዕባ እቲ መደብ ክነግረኒ ይኽእል ነይሩ። ስለምንታይ ከ ዘይነገሩኒ? ዘስሕቕ እዩ። እቲ ካልእ ኣብ ቅድሚ እዞም ኩሎም ሰባት ኮፍ ኢለ ኣብቲ እዋን ዝሓስቦ ዝነበርኩ ብዛዕባ ስርዓተ ቅብኣት ሜሮን እዩ። ዘይትፈልጥዎ እንተ ደኣ ኮይንኩም፣ ቆልዑ ነርወይ ክንዲ ሰብ ምስ ኣኸሉ ወይ ምስ ጎበዙ ዝጽንብልዎ ልምዲ ስነ ስርዓት እዩ። ኣነ ዕድመይ 15 ዓመት ምስ በልዐ እየ ጸንቢለዮ። እቲ በዓል ንቤተሰብን ናይ ቀረባ ኣዕሩኽትን ዘካተተ ኮይኑ፣ ኣብ መዛዘሚ ናይቲ ጽምብል እቲ ቆልዓ ንኹሎም ተሳተፍቲ ናይ ምስጋና ሓጺር መደረ ከስምዕ ንቡር እዩ። ሽዑ ኣብ ቅድሚ እቶም ንዓይ ብዝያዳ ዝመችኡ ስድራይ ንኽዛረብ ኣመና እየ ዝሓፈርኩ። ኣብ ሜዳ ኩዕሶ እግሪ ርእሰ ተኣማንነት ነይሩኒ፣ ኣብ ቅድሚ ሰባት ምዝራብ ግን ብፍጹም ይከኣለኒ ኣይነበረን። ድሕሪ ሓደ ዓመት ናይዚ በዓል እዚ፣ ኣብ ጋዜጣዊ ዋዕላ ክለብ ሪያል ማድሪድ ኣብ ቅድሚ ጋዜጠኛታት ኣብ ቅድሚት ተኾደጭኩ። ምስታ ሽራጥ ሽራጥ ጎልፎ። ክትግምትዎ ትኽእሉ ዲኹም? ምቹእነት ኣይተሰማዓንን። ኣብ ገጸይ ሰፊኑ ዝነበረ ፍርሒ ክትርእይዎ ትኽእሉ ኢኹም። ንኽዛረብ ተራይ ምስ በጽሐ፣ ክልተ ገዘፍቲ መስምዒ ድምጺ ወይ ከኣ ሄድፎን ኣብ እዝነይ ኣንቢረ። ብቋንቋ ኖርወይ፣ እወ፣ ንዓይ ዓቢ ባህታ እዩ ፈጢሩለይ። ኣዝየ እየ ተሓቢነ፣ ኢለ ኣሕሾኽሾኽኩ። ግን እቲ ኣጋጣሚ ስግንጢራዊ ብዝኾነ መንገዲ ንብዙሓት ሰባት ኣብ ልዕለይ ንዝህልዎም ኣረኣእያ ዝሓገዘ ትመስለኒ። ስምካ ምስ ገነነ፣ ሰባት ከምዚ ንስኻ ኩሉ ነገር ክትገብር እትኽእል ጎብለል እዮም ዝቖጽሩኻ። ኩዕሶ እግሪ ክትጻወት ስለ እትኽእል፣ ናይ ዘረባ ክእለት ከምኡውን ርእሰ ተኣማንነት ኣለካ ኢሎም እዮም ዝኣምኑ። እዚ ግን ክውንነታዊ ኣይኮነን። ሓፋር ንእሽተይ ቆልዓ እየ ዝነበርኩ። ሒደት መዓልታት ድሕሪ እቲ ሌላ ንፈለማ እዋን ናብቲ ልምምድ ከድኩ። ሓቂ ንምዝራብ እቲ ሃዋህው ሕልማዊ እዩ ነይሩ። መኪና ንምምራሕ ዕድመይ ብቑዕ ስለ ዘይነበረ፣ ኣቦይ ልክዕ ከምዚ ናብ ቤት ትምህርቲ ኣብ ጎኒ በዓል ኢስኮ፣ ሮናልዶ፣ ራሞስ፣ ሞድሪች፣ ቤልን ቤንዘማን ንኽጻወት ባዕሉ ብመኪና የብጽሓኒ ነበረ። ንጸወታ ንምድላው ኣብ ክፍሊ መቐየሪ ክዳን ምስ ኣተና፣ እዞም ከዋኽብቲ ብኸመይ ክቀባበሉኒ እዮም ኢለ እሓስብ ነበርኩ። እዚ ቋንቋ ስጳኛ ተዛሪቡ ዘይክእል ሕንጫል ቆልዓ ዶ ይብሉኒ ይኾኑ በልኩ። እንተኾነ ግን ኩሎም ኣመና ሕያዎት እዮም። ብፍላይ ድማ እቶም ቋንቋ እንግሊዝ ዝመልኩ ከም ክሩስ፣ ሞድሪችን ሮናልዶን ዝኣመሰሉ ተጻወትቲ ኣብ ፈለማ ተወሳኺ ክንክን ገበሩለይ፣ ምኽሪ ሃቡንን ብዙሕ ሓገዙንን። ብቕንዕና ንምዝራብ ግን ዋላ ሓደ ካብኣቶም፣ ሓደ ካብ ኖርወይ ዝመጸ ወዲ 16 ዓመት ተጻዋታይ ኣብታ ጋንታ ቦታይ ከሕድገኒ እዩ ኢሉ ተጨኒቑ ዝነበረ ኣይመስለንን። ምስታ ዓባይ ወይ ከኣ ቀዳመይቲ ጋንታ መዓልታዊ ልምምድ ክገብር፣ ምስታ ተቐያሪት ጋንታ ለ ድማ ስሩዕ ግጥማት ንኸካይድ ብሓባር መደብ ሓንጸጽና። እቲ መደብ ኣብ ፈለማ ውርጽጽ እኳ እመስል ተነበረ፣ ኣብ መወዳእትኡ ግን ምስ ሓዲኤን እውን እንተኾነ ቦታ ኣይረኸብኩን። ምስቶም ኣብ ጋንታ ለየ ዘለዉ ተጻወትቲ ብቐጻልነት ስለ ዘይነጠፍኩ ምትእስሳር ክፈጥር ኣይከኣልኩን። ምስታ ቀዳመይቲ ጋንታ ድማ ንልምምድ ዝመጽእ ቆልዓ እየ ዝነበርኩ። ኣብ ግጥማት ኣይተሰለፍኩን። ቁሩብ ከምዚ ጓና ኮይኑ እኳ ይስምዓኒ ነበረ። ኣይ ኣብዚ ኣይ ኣብቲ ኣብ መንጎ መንጎ ተቐርቀርኩ። ቅዲ ኣጸዋውታይን ብቕዓተይን ብግቡእ ከንጸባርቕ ኣይከኣልኩን። ንዝተወሰነ ግዜ ከምዚ ሓውሲ ኣመና ውሑስ ኮይነ ከድኩ። ኣብ ክንዲ እቲ ዝውንኖ ብቕዓት ከንጸባርቕ ዝፍትን፣ ጌጋ ንኸይፍጽም ብዝያዳ እሻቐል ነበርኩ። ጸወታይ ወትሩ ለውጢ ንምፍጣርን ኣብ ኣጸጋሚ ኩነት ውሕሉላት ኳዕሳሱ ንምሕላፍን እዩ ዝነበረ። ስለምንታይ ከምኡ ከም ዘጓነፈ ኣብዚ ሕጂ ሰዓት ክርድኦ እኽእል እየ። ገና ንእሽተይ ቆልዓ እየ ነይረ፣ ግን ኣብ ጸወታ ምሕረት ኣልቦ ክትከውን ከም ዘለካ ተማሂረ እየ። ኣብ ሜዳ ብዛዕባ ዝኾነ ክትስከፍ የብልካን። እቲ ሓቀኛ እንታይነትካ ከተርኢ ኣለካ። ድሕሪ 2 ዓመታት ዝኸውን ዝኾነ ዕቤት ወይ ከኣ ምምሕያሽ ከምጽእ ኣይከኣልኩን። ነቲ ኣቐዲሙ ብኣጋንኖ ሰማይ ዝተሰቕለ ስመይ ብኡ ንብኡ ኣብ ጋህዲ ዓለም ከንብሮ ስለ ዘይከኣልኩ፣ ጋዜጠኛታት ደድሕረይ እናሰዓቡ ዕረፍቲ ከልኡኒ። ኣነ ዝቐለለ ሸቶኦም ወይ ከኣ ደንበኦም ኮንኩ። ከም እትፈልጡኒ ዝበዝሕ ግዜ ካብ ገጸይ ፍሽኽታ ኣይፍለይን እዩ። ሓደ ሓደ እዋን ገጸይ ካብቲ ብሓቂ ዝኾንክዎ ንላዕሊ ገንጫር መሲሉ ዝረአ መስለኒ። ብዛዕባ ንምውሃድን ንምስማርን ዝነበረኒ ሽግር ንኽጽሕፉ ቀለለሎም። ሓደ ግዜ ማርቲን ኦዴጋርድ ኣብ ወሳኒ መድረኽ ወይ ንሞት ወይ ንሕየት ዝብል ኣርእስቲ ከም ዘንበብኩ ዝከረኒ። ኣነ ድማ በንጻሩ እናተገረምኩ ንሞት ወይ ንሕየት ኢልካ ዘረባ ኣሎ? ገና ወዲ 18 ዓመት እንድየ ዘለኹ ብምባል እቲ ዝበዝሐ ዕድለይ ብቕድሚት ይጽበየኒ ከም ዘሎ ግንዛበ ኣሕደርኩ። ዝኸበርኩምን ዝኸበርክንን ተኸታተልትና፣ ዕላል ማርቲን ኦዴጋርድ ገና ኣይተፈጸመን። ዝተረፈ ጉዕዝኡ ከመይ ይመስል ከም ዝነበረ ዝመጽእ ሰሉስ ኣብ እነቕርቦ ካልኣይን መዛዘምን ክፋል ከነስዕበልኩም ኢና። ንሎሚ ኣብዚ ክንፋነወኩም ተቋጺርኩም ኣይበለና። ዝመጽእ ሰሙን ክሳብ ንራኸብ ንኹልና በብዘለናዮ ሰላምን ጥዕናን።